ሰላም ሰላም ክቡራን ክቡራትን ናይዛ ዩቱብ ቻናል ተኸታተልትና፣ ከመይ ትጸንሑ? ነዚ እዋን ዝበልኩም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ሓቢርኩም ጽንሑ። ንኤርትራ ከቢድ መጠንቀቕታ ተዋሂቡ። እቲ መጠንቀቕታ ንኣስመራ ምስ ጋዛ ዘነጻጽር እዩ። ናይ ኢትዮጵያ ተዋጋእቲ ጀታትን ሚሳይላትን ድሮናትን ንኣስመራ ናብ ፍርስራስ ናይ ምቕያር ዓቕሚ ከም ዘለወን ዘ ኢኮኖሚስት ኣብ ዘንበቦ ሓድሽ ጸብጻብ ኣጠንቂቑ። ሙሉእ ሓበሬታ ሒዝና ኣለና። ቀዳማይ ሚኒስትር ኣብይ ኣሕመድ ኣብ ዓሰብ ንዝሰኣናዮ እንህንጠዮ ዘይኮነስ ብተግባር ተቐቢልናዮ ኢና። ናይ ኢትዮጵያ ናይ ወደባት ዋንነት ክነረጋግጽ ኢና። ዝኾነ ሓይሊ ክዓግተና ኣይኽእልን እዩ ክብሉ ተዛሪቦም። ኣብ ሰሙን እዚ ተዋጋእቲ ሓይሊ ኣብ ዓፋር ንዝገጠሞም ተቃውሞ እቲ ኣዛዚ ጀነራል መብርሂ ሂቡ ኣሎ። ተቃውሞ ከም ዝተፈጠረ ብምግላጽ ንምንታይ ተፈጢሩ ኣብ ዝብል ክልተ ምኽንያታት ተቐሚጡ ኣሎ። ኣብ ጉዳይ ልዝብ እውን ጸገም የብሉን ብምባል ነቶም ዘቐመጦም ናይ ልዝብ ቅድመ ኩነታት ዘርዚሩ ኣሎ። ኣብ ጸብጻብና ሒዝና ኣለና። ኢትዮጵያ ንኤርትራ ንዝሃበቶ ናይ ሃገርነት ኣፍልጦ ክትምንዝዕ ትኽእል እያ ብዝብል ኣብ ዘዘራርብ ዘሎ ጉዳይ ኤርትራ መልሲ ሂባ ኣላ። ኤርትራ ብሚኒስትሪ ሓበሬታ ኣብ ዘውፅአቶ መግለጺ ድሕሪ እዚ ሕቶ ኢድ መንግስቲ ብልጽግና ኣለዎ ብምባል ወቒሳ ኣላ። እቲ ኣብ ኣዲስ ኣበባ ዝርከብ ኤምባሲ ኤርትራ ኣብዚ ጉዳይ እዚ ድምፂ ኣስሚዑ ኣሎ። ነቲ ሓበሬታ ሒዝና ኣለና። ኣብ ሕብረት ኣውሮፓ ኣምባሳደር ኤርትራ ኮይኑ ዘገልገለ ዲፕሎማት ንዓሰብ ኢትዮጵያን ኤርትራን ብምዝማድ ኣከራኸርቲ ነጥብታት ተልዒሉ ኣሎ። ኣብ ትርጓመ ታሪኽን ሕግን ኣንጻር እውን ካብ ወገን ኢትዮጵያ ይለዓል ኣለዉ ዝበሎም ሓሳባት ብምልዓል ብዛዕባ ዓሰብን መእተዊ ባሕርን ዝበሎ ነገር ኣሎ። ንሕና እውን ክፋል ናይ ጸብጻብና ጌርና ኣለና። ክሳብ መወዳእታ ምሳና ጽንሑ። ነቶም እንዝርግሖም ዕለታዊ ፍሉጣት ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ንኤርትራ ከቢድ መጠንቀቕታ ተዋሂቡ። እቲ መጠንቀቕታ ንኣስመራ ምስ ጋዛ ዘነጻጸረ እዩ። ናይ ኢትዮጵያ ተዋጋእቲ ጀታትን ሚሳይላትን ድሮናትን ንኣስመራ ናብ ፍርስራስ ናይ ምቕያር ዓቕሚ ከም ዘለወን ዘ ኢኮኖሚስት ተጠንቂቑ። ምስጢራዊ ዲክታተር ኣፍሪካ ኣብ ስጋት ህልውና ይርከብ ኣብ ትሕቲ ዝብል ኣርእስቲ ሰፊሕ ትንተና ዘቕረበ እቲ ጸብጻብ፣ ምምሕዳር ኢሳያስ ኣፈወርቂ ኣብዚ ናይ መወዳእታ ምዕራፍ ከቢድ ስጋት ተደቂንዎ ከም ዘሎ የመልክት። እንተወሓለ ቀርኒ ኣፍሪካ ዝመስል ሃገር እንተልዩ ኤርትራ እያ ክብል ትንተንኡ ዝጀመረ እቲ ጸብጻብ፣ ነበር እታ ርእሰ ከተማ ኣብ ጥንታዊት ፊያት 500 ኣብ ናይ ቀደም ሲኒማታት ኣርት ዴኮን ኣብ ጥንታዊት ቪላታትን ደብዘዝ ኢሎም ከም ዝርከቡ ይገልጽ። እዚኣቶም ኣብ ናይ ቀደም መግዛእቲ ጣልያን ዝተሰርሑ ንዓሰርተታት ዓመታት ዝጸንሑ እዮም ክብል ወሲኹ ገሊጹ። ፕሬዚዳንት እታ ሃገር ኢሳያስ ኣፈወርቂ ንዕቤት ሃገሩ ሕቑኡ ዝሃበን ሰዓቱ ናብ ድሕሪት ዝመልስን ይመስል ክብል እውን ነቒፉ። ውድብ ሕቡራት ሃገራት ምስ ጭውያ ባርነትን ብምንጻር ዝገለጾ ወታደራዊ ምልመላ ሓደ ካብ ሰለስተ ህዝቢ ኤርትራ ንምስዳድ ከም ዘደረኾ ዝገለጸ እቲ ጸብጻብ፣ ዝተዓጸወ ድንኳናትን ዝባደመ ግራውትን መርኣያ እዚ ምዃኑ ይገልጽ። ጸላእቲ ኢሳያስ ኣብዚ እዋን እዚ ምምሕዳሩ ካብ ዝኾነ እዋን ንላዕሊ ምድካሙ ዝፈልጥ ይመስል ክብል እቲ ጸብጻብ ጠቒሱ። ኣብዚ መስርሕ እዚ፣ እዚ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ወደብ ቀይሕ ባሕሪ ኤርትራ ንምቁጽጻር ከም ዝሓሰበ ብግልጺ ኣፍሊጦም ኣለዉ ዝበለ እቲ ጸብጻብ፣ ብዙሓት ቀንዲ ዕላማኦም ንኢሳያስ ካብ ስልጣን ምእላይ ምዃኑ ይዛረቡ ኣለዉ ክብል ጠቒሱ። ካብዚ ሓሊፉ ንኤርትራ እንደገና ናብ ኢትዮጵያ ብምውሃድ ዕላማ ቀዳማይ ሚኒስትር ክኸውን ከም ዝኽእል እቲ ጸብጻብ ይግመት። ዘ ኢኮኖሚስት ቃል ዝሃቦ ሓደ ላዕለዋይ ምዕራባዊ ዲፕሎማት ኢትዮጵያ ኣብ ጽኑዕ ወታደራዊ ኣቋም ከም እትርከብ ገሊጹ። ኢትዮጵያ ሓደገኛነት ዘመናዊ ናይ ኲናት ሚሳይላት፣ ተዋጋእቲ ጀታትን ሰብ ኣልቦ ነፈርትን ኣዳልያ ኣላ፣ እንተልይዋ ንኣስመራ ናብ ጋዛ ክቕይርዋ ይኽእሉ እዮም ክብል ስግኣቱ ኣብቲ ዝሃቦ ቃል ገሊጹ። ምምሕዳር ኢሳያስ ክድሕን ይኽእል ድዩ ክብል ሕቶ ዘለዓለ እቲ ጸብጻብ፣ ቀዳማይ ሚኒስትር ኣብይ ሰብ ኣልቦ ነፈርቲ ዕድል ከም ዝሰለጦም ይኣምኑ። ይኹን እምበር ወራር ብጽኑዕ ከም ዝቃወሙ ክዛረቡ ይስማዕ እዩ ክብል ገሊጹ። ቀዳማይ ሚኒስትር ንኢሳያስ ክድርብይዎ ይኽእሉ ይኾኑ ክብል ግምት እውን የቕምጥ። ይኹን እምበር ኢሳያስ ብዙሓት ደገፍቲ ከም ዘለዎ ክፈልጥ ኣለዎ። ኤርትራ ምናልባት ካብ ሰራዊት ግብጽን ሱዳንን ሰራዊት ሓርነት ሱዳን ደገፍ ክትረክብ ትኽእል እያ፣ ከምኡ እውን ካብ ህዝባዊ ወያነ ሓርነት ትግራይ ወይ ድማ ህወሓት ካሊእ ደገፍ ክህልዋ ይኽእል እዩ ክብል ኣብ ስደት ዝርከብ ኤርትራዊ ምሁር መሓመድ ከይር ዑመር ንጸብጻብ ኣብ ዝሃብዎ ቃል ገሊጾም። እዚ ጥምረት እዚ ንጉዕዞ ኢትዮጵያውያን ከድንጉ ይኽእል እዩ ክብሉ እቶም ምሁር ኣትሪሮም ገሊጾም። ኣብ መንጎ ክልቲአን ሃገራት ናይ ኲናት ምድላው ከም ዘሎ ዝተፈላለዩ ጸብጻባት እናመልከቱ እንከለዉ፣ ቀዳማይ ሚኒስትር ኢትዮጵያ ግና ሃገሩ ናብ ኲናት ናይ ምእታው ድሌት ከም ዘይብላ ኣትሪሮም ምዝራቦም ዝዝከር እዩ። ናብ ዝቕጽል ኣርእስትና፣ ኤርትራ ነቲ ኣዘራራቢ ሕቶ መልሲ ሂባ። ኢትዮጵያ ንኤርትራ ንዝሃበቶ ናይ ሃገር ኣፍልጦ ክትመንዝዕ ትኽእል እያ ብዝብል ኣብ ዘዘራርብ ዘሎ ጉዳይ ኤርትራ መልሲ ሂባ ኣላ። ኤርትራ ብሚኒስተር ሓበሬታ ኣብ ዘውፅአቶ መግለጺ ድሕሪ እዚ ሕቶ ኢድ መንግስቲ ብልጽግና ኣለዎ ብምባል ወቒሳ ኣላ። ኤርትራ ሓላፍነት ዝስምዓ ጎረቤት ሃገር ክትኸውን ብዘይምኽኣላ ኣብ ክንድኡ ጸጥታ ኢትዮጵያ ደጋጊማ እተርኢ ዘይምርግጋእ ሓይሊ ብምዃና ኢትዮጵያ ዝሃበቶ ኣፍልጦ ንዘለኣለም ክትዕቅብ ክትግደድ የብላን ክብል ሆርን ሪቪው ዝተባህለ ማዕኸን ዜና ሰፊሕ ጸብጻብ ከም ዘቕረበ ዝዝከር እዩ። ኢትዮጵያ ንኤርትራ ኣፍልጦ ዝሃበትሉ መሰረት ዝገበረ መንፈስ ተስፋ ኤርትራ ባዕላ ከም ዘጥፍኣቶ ብምግላጽ ኢትዮጵያ ነቲ ኣፍልጦ ንምምንዛዕ ሕጋዊ ስልታዊ ምኽንያት ኣለዋ ክብል እቲ ጸብጻብ የካትዕ። ኤርትራ ኣብ ውሽጣዊ ጉዳያት ኢዳ ብምእታው ዓመፅቲ ጉጅለታት ከም እትድግፍ ከቢድ ክሲ የቕርብ። ኣብ ቀረባ እዋን ንፋኖን ኣምሓራን ሰራዊት ሓርነት ኦሮሞ ከምኡውን ካብ ስምምዕ ፕሪቶርያ ድሕሪኡ ዝተፈንጨለ ክፋል ህወሓት ከም እትድግፍ ሓቢሩ። ምስ ግብፂ ዘለዋ ጽኑዕ ርክብ እውን ዕቤት ኢትዮጵያ ንምዕጋት ዝዓለመ ስልታዊ ኣካይዳ እዩ ክብል ተንቲኑ። ኢትዮጵያ ንምግንጻል ኤርትራ ፍቓድ ዝሃበት ሓደ ሃገር ብምዃና እቲ ፍቓድ ዝተመርኮሰሉ መበገሲታት እንተተጣሒሱ ነቲ ውሳነ እንደገና ንምምርማር ዝሓሸ ሕጋዊ መሰረት ኣለዋ ክብል ይካታዕ። ናይ ሰብኣዊ መሰላት ጸብጻባት ብምጥቃስ እታ ሃገር ኣብ ልዕሊ ዜጋታታ እተብጽሖ ከቢድ ምግሃስ ሰብኣዊ መሰላትን ኣብ ፍራጃይል ስቴት ኢንዴክስ ካብተን ልዑል ስግኣታት ዘለወን ሃገራት ብምስራዓ ከም ሃገር ምውዳቓ ዘረጋገጸ እዩ ክብል ይድምድም። ሚኒስተር ሓበሬታ ኤርትራ የማነ ገብረመስቀል ነቲ ስምን ሰፊሕን ትንተና ናይቲ ድሕረ ገጽ ጠቒሱ ኣብ ዝሃቦ መልሲ፣ ድሕሪ እዚ ሓሳብ እዚ ኢድ ብልጽግና ኣለዎ ክብል ወቒሱ ኣሎ። የማነ መጀመርያ ናጽነት ኤርትራ ብኢትዮጵያ ይኹን ብዝኾነ ካልእ ኣብ ዓለም ዘሎ ሓይሊ ዝተመቻቸወን ዝተዋሃበን ውህብቶ ኣይኮነን ኢሉ። ብሓቂ ናይ ኤርትራ ካብ መግዛእቲ ናይ ምልቃቕን ዘይገሃስ ናይ ናጻነት መሰል መስርሕን ኣብ 1940ታት ብኣህጉራዊ ሕጊ ብዝተነደፈ ደንብታትን ኣሰራርሓን ክፍጽም ነይርዎ ዝበለ እቲ ሚኒስተር፣ እንተኾነ ግና እዚ ናይ ናጻነት መሰል ብጂኦፖለቲካዊ ውዲት ናይ ላዕለዎት ሓይልታት ተዓፊኑ ጸኒሑ ክብል ገሊጹ። ኣብዚ መስርሕ እዚ ህዝቢ ኤርትራ ኣብ ኣፍሪቃ ዝነውሐ ኲናት ናጽነት ንምክያድ ከም ዝተገደደን ከቢድ መስዋእቲ ከም ዝኸፈለን የማነ ገሊጹ። ናጽነትና ተዋሂብና ዘይኮነስ መስዋእቲ ከፊልና ኢና ኣረጋጊጽናዮ ብምባል እቲ ሚኒስተር ሓበሬታ ኣስሚሩሉ። እዚኣቶም ዘይስረዙ ሓቅታት እዮም ዝበለ እቲ ሚኒስተር ሓበሬታ ኤርትራ፣ ነዚ ጉዳይ እዚ ኣጀንዳ ንምግባር ዝፍትኑ ናብ ልቦም ክምለሱ ይግባእ ክብል፣ እቲ ጉዳይ ንኣርእስቲ ዝበቅዕ ኣይኮነን ክብል ነቒፍዎ ኣሎ። ኣብዚ ናይ ኤርትራ ሃገርነት ኣፍልጦ ይመለስ ኣብ ዝብል ጉዳይ ድምጾም ዘስምዑ ኣብ ኣዲስ ኣበባ ዝርከቡ ኤምባሲ ኤርትራ ፈጻሚ ስራሕ ቢንያም በርሀ ብንጽጽራዊ ኣብነት መልሲ ሂቦም። ሓደ ሰብ ኣብ ቅድሚ እምባ ደው እንተኢሉ፣ ዓይኑ እውን እንተዓፊኑ፣ እቲ እምባ ኣይስወርን። ልክዕ ከምኡ እውን ናጽነት ኤርትራ ዘለኣለም እዩ። ዝኾነት ሃገር ኣብዚ ጉዳይ እዚ እንታይ እውን ትብል፣ ናጽነት ኤርትራ ህያው እዩ። ሆርን ሪቪው ነዚ ክርድኦ ይግባእ ክብል እቲ ፈጻሚ ጉዳይ ኣስሚሩሉ። እቲ ጀነራል ብዛዕባ ሰራዊት ዘጋጠሞ ተቓውሞ። እቲ ናይ ትግራይ ሰላም ሓይሊ ወይ ድማ TPF ተባሂሉ ዝጽዋዕ ንህወሓት፣ ከምኡ እውን በቲ ብሌተናል ጀነራል ታደሰ ወረደ ዝምራሕ ግዝያዊ ምምሕዳር ትግራይ ብብረታዊ ቃልሲ ይቃለሱ ከም ዘሎ ዝገልጽ ሓይሊ፣ ኣብ ሰሙን እዚ ኣብ ክልል ዓፋር ንዝገጠሞ ፍጻመ ብዝምልከት መብርሂ ሂቡ ኣሎ። ኣብ ክልል ዓፋር ሓራ መሬት ተባሂሉ ኣብ ዝጽዋዕ ዝንቀሳቐስ እዚ ሓይሊ፣ ኣብዚ ቀረባ መዓልታት ኣብ ክልል ዓፋር በራሕለ ዝተባህለ ቦታ ሰጊሩ ኮነባ ኣብ ዝተባህለ ኣንፈት ምስ ሓይልታት ጸጥታ ትግራይ ናብ ውግእ ንምእታው ኣብ ዝንቀሳቐሰሉ እዋን፣ ነቲ ምንቅስቓስ ምስ ዝተቓወሙ ዓፋር ናብ ግጭት ከም ዝኣተዉ እቲ ግዝያዊ ምምሕዳር ትግራይ ኣብ ዘውጽኦ መግለጺ ምግላጹ ዝዝከር እዩ። ነቶም ዕጡቓት ዝመርሑ ጀነራል እውን እቲ ሰራዊት ተቓውሞ ኣጋጢምዎ ነይሩ ብምባል ነዚ ተቓውሞ ምኽንያት ዝበሎም ዘርዚሩ ኣሎ። ኣብ ዙርያ እዚ ኣብ ዓፋር ዝተፈጠረ ኩነታት እንታይ እዩ ዝብል ዶቸ ቬለ ብስም ጻውዒቱ ወደንጥሩ ተባሂሉ ዝፍለጥ መራሒ እቶም ዕጡቓት ብርጋዴር ጀነራል ገብረእግዚኣብሄር በየነ ከም ዝሓተተ ገሊጹ። ነቲ ሕቶ መብርሂ ዝሃበ ጀነራል፣ ህዝቢ ዓፋር ዝኣመነሉ ገይሩ ክብል ተዛሪቡ። ክዝንጋዕ የብሉን፣ ኣብ እዋን ኲናት ተቐያይምና ኢና። ምስዚ ብምትሓዝ ኣብ ብዙሓት ከባብታት ዓፋር ስራሕ ዕርቂ ተሰሪሑ እዩ ዝበለ ወደንጥሩ፣ ትማሊ እቲ ኩነታት ኣብ ዝተኸሰተሉ እዋን ግን ዕርቂ ኣይተገበረን ነይሩ። ብባህሊ ዓፋር መሰረት ዝተባህለ ነገር እንተሃልዩ፣ ንኣቶም ንምዝራብ ዝኸዱ መራሕቲ ሰራዊት ቤተሰብ ጸኒሕዎም ብምባል ሓደ ካብቲ ምኽንያት ዝበሎ ተዛሪቡ። እቲ ካልኣይ ምኽንያት ዝበሎ ድማ ህወሓት ካብ መሰረቱ ግና እዚ ግጭት ዝፈጠሮ ህወሓት እዩ ዝበለ ኮይኑ፣ ኣብ ዙርያ እዚ ግን ዝርዝር ሓሳቡ ኣየቐመጠን። ምስዚ ብምትሓዝ ነቲ ዝተፈጠረ ግጭት ብዝምልከት በቲ ግዝያዊ ምምሕዳር ትግራይ ዝወጸ መግለጺ ጀነራል ወደንጥሮ መልሲ ሂቡሉ ኣሎ። ኣብዚ መልሱ እውን ትግራይ ብዓበይቲ ኲናት እያ ትምራሕ ዘላ። ብዓበይቲ ኲናት እትምራሕ ትግራይ እምበር መንግስቲ ዘለዋ ትግራይ የላን። እቲ ናይ ትማሊ ዝወጸ መግለጺ እውን ናይ መንግስቲ ዘይኮነስ ናይቶም ዓበይቲ ኲናት እዩ ክብል ተዛሪቡ። ነቲ ብሌተናል ጀነራል ታደሰ ወረደ ዝምራሕ ግዝያዊ ምምሕዳር ትግራይ እውን ኣፍልጦ የብለይን ዝበለ ጀነራል፣ ኣብ ዙርያ ልዝብ እውን ሕቶ ቀሪቡሉ ነይሩ። ቅድሚ ትማሊ በቲ ግዝያዊ ምምሕዳር ትግራይ ኣብ ዘውጽኦ መግለጺ፣ ነቶም ዕጡቓት ናይ ሰላም ጻውዒት ዝቐረበሎም ኩነታት ተራእዩ እዩ። ምስዚ ብምትሓዝ ውድቦም ምስ ህወሓት ግዝያዊ ምምሕዳር ትግራይን ናይ ምዝታይ ድሌት ኣለዎ ወይ የብሉን ብዝምልከት ሕቶ ዝቐረበሎም ጀነራል፣ ነቲ ናይ ልዝብ ጉዳይ ብዝምልከት ቅድመ ኩነታት ኣቐሚጡ መልሲ ሂቡሉ ኣሎ። እቲ ጀነራል፣ ንሕና ብሰላማዊ መንገዲ ክፍታሕ ድሌት ዓብዪ እዩ። እንተኾነ ግና ንልዝብ ዘቐመጥናዮም ቅድመ ኩነታት ኣለዉ ዝበለ ኮይኑ፣ ወሲኹ ዕጥቅኹም ኣውሪድኩም ንዑ ዝብል ፈጺምና ኣይንቕበሎን ኢና። ኣብ ቀዳማይ ደረጃ ኣብቲ ልዕሊ ኮር ዘሎ ኣመራርሓ ሰራዊት ዝወስዶ ዘሎ መርገጺ ብህጹጽ ደው ይበል፣ ንዕኡ ስዒቡ ዘሎ ጭቆና እውን ደው ይበል፣ ኣብ ትግራይ ብህዝቢ ተቐባልነት ዘለዎ መንግስቲ ይሃሉ፣ ገለልተኛ ሰራዊት ይሃልወና፣ ብፓርቲ ዝእዘዝ ሓይሊ ጸጥታ ክህሉ የብሉን ብምባል ንልዝብ ቅድመ ኩነታት ዝበሎም ሓሳባት ዘርዚሩ ኣሎ። ቀዳማይ ሚኒስትር ኣብይ ኣሕመድ ኣብ ዓሰብ ንዝሰኣናዮ ብምህንጣይ ዘይኮነስ ብተግባር ተቐቢልናዮ ኢና ክብሉ ተዛሪቦም። ቀዳማይ ሚኒስትር ብዕለት ትማሊ ኣብ ክልል ሶማሊ ጎዴ ኣብ ዝተመረቐ መጻረዪ ጋዝ ቀዳማይ ዙር ህንጸት ክጅምሩ ከለዉ፣ ምስ ዓሰብን ብሓፈሻ ምስ ወደብ ብዝተኣሳሰረ ጽኑዕ መርገጺ መንግስቶም ኣንጸባሪቖም መብርሂ ዝሃብሉ ኩነታት ተራእዩ። ኣብቲ ዕለት እቲ ቀዳማይ ሚኒስትር ኣብ ዝገበርዎ መደረ፣ ናይ ወደብ ዋንነት ክነረጋግጽ ኢና፣ ዝኾነ ሓይሊ ክዓግተና ኣይኽእልን እዩ ክብሉ እውን ተዛሪቦም። ሎሚ ንጅምሮ ዘለና ፕሮጀክት መጻረዪ ጋዝ ንኢትዮጵያ ሓድሽ ኣይኮነን። ኢትዮጵያ ብፈረንጂ ኣቆጻጽራ ኣብ 1959 5,000 ሜትሪክ ቶን ነዳዲ ናይ ምጽራይ ዓቕሚ ዝነበሮ መጻረዪ ነዳዲ ኣብ ወደብ ዓሰብ ነይርዋ። ድሕሪ 4 ዓመት ድማ እዚ መጻረዪ ነዳዲ ናይ ምጽራይ ዓቕሙ ናብ 800,000 ክዓቢ ዝተገበረ ኩነታት ነይሩ ዝበሉ ቀዳማይ ሚኒስትር ወሲኾም፣ ይኹን እምበር ብዘይሕጉስ ኣጋጣሚ ወደብ ዓሰብ ክንገድፎ ከለና እቲ መጻረዪ ነዳዲ ንብረት ኢትዮጵያ ስለ ዝነበረ እቲ ንብረት ተፈናቒሉ ሓደ ናብ ኣዋሽ እንተዘይኮይኑ ድማ ናብ ድሬዳዋ ክመጽእ እናተገብኦ ከይመጸ ኣብኡ ተሪፉ። ቀዳማይ ሚኒስትር ኣብዚ መብርሂኦም እዚ ጉዳይ ንዝኾነ ሃገር ዝፈቱ ኢትዮጵያዊ ዘቖጥዕን ዘጉህን ምዃኑ ገሊጾም። እቲ መጻረዪ ኣብ ዝነበረሉ ከይባላሾ ብምግባር እቲ እንህንጠዮ ብመሬት ዘይኮነስ ኢሳያስ ከምዚ ብተግባር ኣብ ዝተገለጸ መልክዕ ክንዋጽኦ ስለ ዘለና ኣብዚ ቦታ እዚ ሎሚ ዝጀመርናዮ መጻረዪ 3.5 ሚልዮን ሜትሪክ ቶን ከጽሪ እዩ ክብሉ ወሲኾም። እዚ ማለት ካብቲ ኣብ ዓሰብ ዝሰኣናዮ ኣርባዕተ ዕጽፊ ማለት እዩ። ምብቃዕ ብተግባር ማለት እዚ እዩ ክብሉ እውን ገሊጾም። ቀዳማይ ሚኒስትር ኣብይ ኣሕመድ ኣብ ናይ ትማሊ መደረኦም ምስ ወደብ ዝተኣሳሰረ ጽኑዕ መልእኽቶም ዘመሓላለፉሉ ኩነታት ተራእዩ። ኣብዚ መደረ እዚ ናይ ኢትዮጵያ ብልጽግና ናይ ወደብ ዋንነት ክነረጋግጽ ኢና፣ ዝኾነ ሓይሊ ክዓግተና ኣይኽእልን እዩ ክብሉ ተዛሪቦም። ንዛረቦ ዘለና ንምፍጻም ኢና ዝበሉ ቀዳማይ ሚኒስትር፣ ቀዳማይ እንህቦም ሰላም እዩ፣ ኩሎም ድሌታት ዝሳኽዑ ብሓበራዊ ጻዕርን ኢትዮጵያውን እምበር ብልመና ኣይኮነን። ዝኾነ ዓለም ዝግበአና ብገዛእ ፍቓዱ ኣይህበናን ድሕሪ ምባል ወሲኾም፣ ካብቲ ዝሓሰብናዮ ዝጀመርናዮን ዘደንጎናዮን ዝኾነ ሓይሊ የለን ክብሉ ሓሳቦም ገሊጾም። ንሎሚ ዝሓዝናዮም ሓበሬታታት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ብምግባር ንቻናልና ዘለኩም ደገፍ ክትገልጹ እናዘኻኸርና ብኻልኦት ሓበሬታታት ክሳብ ንራኸብ ሰላም።